ሓይልታት ምክልኻል ዮሃና ክብል ፈቱ። ኣበይ ዝቐርብ ዘሎ እዚ ፕሮግራም? መደብ ነግረካ እንዳበልኩ ሓዳሽ ቻነል ከዓ ከፊተ ኣለኹ። ኣታ እዚ ደኣ ድርብ ሓጎስ እንዲ ድርብ ሓጎስ እዩ ኮይኑና ዘሎ። በዚ ኣጋጣሚ እየ ከዓ ናብ ጎደና እንዳወፃኹ ብዝተፈላለዩ ስነ ጥበባውያን ዕላል ኣካይደ፣ ሕፅር ሕፅር ዝበለ እግሪ መገድና ከዓ ዮሃና ነብሎም ኣምሲና። ብጣዕሚ ፅቡቕ። ሳሚ ስኩፕ ትብል ሓዳሽ ቻነል ከፊተ ኣለኹ። ሳሚ ስኩፕ፣ እታ መደበይ ከመይ ኢኻ ትከታተላ ነርካ? እከታተላ፣ እወ። ኣብ ገለ ኣጋጣሚ እውን ንእሸይ ኮፍ ኢልና ደኣ ነዊሕ ኣዕለና እምበር ተንኪፈልካ ነይረ። እወ። ካብተን ደኸይፋኒ ሸዋት እያ። ነዚ ተዓዛቢ ብዙሕ ለበዋ የድልዮን እዩ ሳሚ ሓወይ። ከምቲ ናይ ኩሉ ግዜ ነቲ ስነ ጥበባዊ ስራሓት ንምቕራብ ነዳልዎ ፕሮግራማት ትገብርዎ ሳፖርት፣ ነዚኣ እውን ካባይ ለበዋ ኣይትጸበዩ። ዝተፈላለየ ኣዘናጋዕን መሃርን ዝኾነ ስነ ጥበባዊ ስራሕ።